እዚ ትከታተልዎ ዘለኹም ሚድያም በትሪ ሓቂ እዩ። ሰላም ኣብ ዝተፈላለየ ኩርናዓት ዓለም ኣብ ምክትታት ትርከቡ ክቡራት ተኸታተልቲ ሚድያ በትሪ ሓቂ ከመይ ተምስዩ? ከም ዝፍለጥ ኣብ ዝሓለፉ እዋናት ከም ዝሓበርናኩም ኣብ ዝሓድሽ ናይ ዩቱብ ቻናልና ሓተታን ካልእ ኣገዳሲ ሓበሬታን ከም ነቕርበልኩም ቃል ኣቲና ነርና ኢና። ንሎም እምበኣር ነቕርበልኩም ሓተታም ሕቶ ኢትዮጵያ ኣብ ጉዳይ ሉዓላውነት ኤርትራን ማለት ኣብ ጉዳይ ዋንነት ቀይሕ ባሕርን ወደብ ዓሰብን ዝምልከት ሓተታ ክኸውን እዩ። ሰናይ ምክትታል። ሕቶ ኢትዮጵያ ቀይሕ ባሕርን ወደብ ዓሰብን ሕቶ ሉዓላውነት ኤርትራን ግዝኣትን ምግሃስ እዩ። እቲ ብወገን ኢትዮጵያ ዝቃላሕ ዘሎም ኣፍ ደገ ባሕሪ ናይ ምርካብ ሕቶን ጠለብን ፈለማም ብቐዳማይ ሚኒስተር ኣብይ ኣሕመድ እዩ ፈሊሙ። ኣብይ ኣሕመድ ምስ ፕረዚደንት ኢሳያስ ኣፈወርቂ ዝነበሮ ዝምድና ድሕሪ ስምምዕ ፕሪቶርያ እናላሕለሐ ድሕሪ ምምፅኡ ኣብ መፋረቕ ጥቅምቲ እዩ ንሕቶ ኣፍ ደገ ቀይሕ ባሕሪ ዓዊሉ ክዛረብ ጀሚሩ። ጉዳይ ቀይሕ ባሕሪ ከየልዓልና ብሰላም ፀኒሕና ኢና። ሕጂ ስለምንታይ ትም ዘይንብል ዘይተርፈና ምስ ኤርትራ እንተተጋጨና ምስ ጅቡቲ እንተተጋጨናኸ ዝብል ስግኣት ዘለዎም ሰባት ኣለው ብምባል እዩ ንምጉቱ ፈሊሙ። ኢትዮጵያ ንወደብ እተውፅኦ ክፍሊት ኣዝዩ ልዑል ምዃኑ ብምጥቃስ ናይ 3 ዓመት ወፃኢታት ጥራይ ግድብ ህዳሴ ካሃንፅ ዝኽእል ብምባል ኣማራፂ ወደብ ከም ዘድልዮም ኣሚቱ። ብዝሒ ህዝቢ ኢትዮጵያ እናዓበየ ከም ዝመፀ ብምጥቃስ ድማ 150 ሚልዮን ህዝቢ ናብ ጂኦግራፊ እሱር ኮይኑ ክቕፅል ኣይክእልን እዩ ክብል ተዛሪቡ። ኣብ 2030 ቁፅሪ ህዝቢ ኢትዮጵያ ብዝሑ 150 ሚልዮን ክበፅሕ ትፅቢት ይግበር። ንቀይሕ ባሕሪ ኣብ እንቐርበሉ ዝነበርና እዋን ካብ ዓበይቲ ሓያላት ዓለምና ነርና ዝበለ እቲ ኢትዮጵያዊ መራሒ ኣብይ ኣሕመድ ጎራብቲ ሃገራት ካብቶም ኣብ ኢትዮጵያ ዝምንጭው ወሓይዝ ማይ ከም ዝረኽባ ብምዝኻር እተን ሃገራት ዘለወን ማያዊ ፀጋታት ከካፍላ ከም ዘለወን የምሕፀን። ናትኩም ንካፈል ናትና ኣይትሕተቱና ብምባል ግን ቁኑዕ ኣይኮነን። ብቐትለትን ኩናትን ከይከውን ድማ ሓቂ ምኽሓድ ቁኑዕ ኣይኮነን ክብል ገሊጹ። ንሕናም ኣብ ዓሰብ ኢንቨስት ክንገብር ወይ ኣብ ዘይላም ኢንቨስት ክንገብር ወይ ኣብ ሪልስ ኢንቨስት ክንገብር ናይ ቦታ ምርጫ ፀገም የብልናን። ንስኹም ድማ ካብ ዓብይ ግድብ ህዳሴ ኢትዮጵያ 20-30% ውሰዱ ዝብል ጠለብ እውን ኣቕሪቡ ነይሩ እዩ። ኣብ መወዳእታ ጥቅምቲ 2024 እውን ኢትዮጵያ ብዛዕባ ኣፍ ደገ ባሕሪ ነቕ ዘይብል ሃገራዊ ረብሓ ኣለዋ። ናይ ቀይሕ ባሕሪ መውፅኢ ሰላማዊ መንገዲ ከም ዘድልያ ፃውዒት ዓለም ተስምዕ ኣላ እያ ክብል ኣብዚ ጉዳይ ንዋዛ ዘለና መሲሉ ዝስምዖ ወይ ድማ
ዕሽሽ እንብለሉ ዝመስሎ እንተሎም ጌጋ እዩ ብምባል ድሌቱ ብንጹር ኣቐሚጡ ነይሩ እዩ። ኣብ መጋቢት 2025 ድማ ቁጠብኡ ዝዓቢ ዘሎ ህዝቢ ምልዋጥን ካብ ድኽነት ክወፅእን ዝደሊ 130 ሚልዮን ህዝቢ ጫፍ ጫፍ ተሓንፂፅሉ ተዓፅዩ ኣብ ማእሰርቲ ክነብር ኣይክእልን ይኽብል ቁሉዕ መጠንቀቕታ ሂቡ ነይሩ እዩ ኣብይ ኣሕመድ። ከምኡ እውን ብ3 ሓምለ 2025 ንፓርላማ ኣብ ዝሃቦ መብርሂ እውን ብዛዕባ እቲ ጉዳይ ተመሳሳሊ መግለፂታት ሂቡ ነይሩ እዩ። ኢትዮጵያ ኣብ ደገ ባሕሪ እንተዘይረኺባ ሃገር ክትከውን ኣይትኽእልን እያ ዝበለ ኣብይ ኣሕመድ ብወገን ኤርትራ ውግእ ከም ዝውላዕ ዓይነት ወረታት የቃልሑ እዮም። ንዝተኸብረ ቤት ምኽሪ ኣረጋጊፀ ክነግሮ ዝደሊ ግን ብኣና ወገን ሓንቲ ጥይት ኣይትኮስን እያ ክብል ተሰሚዑ። ንኣብነት ኤርትራ ሉዓላዊት ሃገር እያ ክብል እውን ገሊጹ ብግዲ ኣጋል ኢትዮጵያ ክትከውን ኣይንደልን ኢና፣ ሉዓላዊት ሃገር ክትከውን መሰላ እዩ። ከምኡውን ጅቡቲ ሉዓላዊት ሃገር እያ ክኽበር ኣለዎም፣ ሶማልያም ሉዓላዊት ሃገር እያ ክብል እውን ገሊጹ ኣብዚ ሕቶ የብልናን እውን ኢሉሎም። ኢትዮጵያ እውን ሉዓላዊት ሃገር እያ ኣብ ደገ ባሕሪ እንተዘይረኺባ ግን ሃገር ክትከውን ኣይትኽእልን እያ፣ እዚ እውን ብኣቶም ወገን ክኽበር ኣለዎ ክብል ገሊጹሎም። ኣብ ዝሓለፈ ወርሒ ነሓሰ እውን ኢትዮጵያ ንዘለዓለም እስርቲ መልክዓ ምድሪ ወይ ጂኦግራፍ ኮይና ክትነብር እያ ኢሉ ዝሓስብ ኢትዮጵያዊ እንተሎም ብደው ዝመቶ እዩ ክብል ኣቃሊሑ። ኣብ 2018 ስምምዕ ሰላምን ምሕዝነትን ክልቴን ሃገራት ድሕሪ ምፍራሙ ኣነን ኢሱን ወዲ ኣፎምን ምስ ተደመርና ንካፈሎ ዓሰብ ክኸውን ይኽብል ንፕረዚደንት ኢሳያስ ኣፈወርቂ ንምቕባል ኣብ ሚሊኒየም ኣዳራሽ ኣብ ዝተገብረ ድግስ ተዛሪቡ ምንባሩ ኣይረሳዕን። ክልቲኦም መራሕቲ ምዉቕ ጥቡቕ ዝምድና ኣብ ዝጀመርሉ እዋን ኣብይ ብኢሳያስ ተሰንዩ ናብ ወደባት ባፅዕን ዓሰብን በፂሑ ነይሩ እዩ። ኣብ መንጎኦም ዝነበረ ዝምድናታት ድሕርቲ ኣብ ትግራይ ዘካየድዎም ደማዊ ኩናት እናላሕለሐ ድሕሪ ምምፅኡ ግን ጉዳይ ቀይሕ ባሕሪ ሓድሽ ወጥሪ ኣስዒቡ ይርከብ ኣሎም። ከምኡ እውን ሓለቓ ጠቕላሊ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብቲ ብጥቅምቲ መበል 118 መዓልቲ ሰራዊት እታ ሃገር ኣብ ዝተባዕለሉ ኣጋጣሚ ነዚ ዛዕባ ኣልዒሉ ክዛረብ ተሰሚዑ ነይሩ እዩ። ኢትዮጵያ ኣብ ደገ ባሕሪ ክትውንን እያ ዝበለ ኣዛዚ ሰራዊት 2 ሚልዮን ህዝቢ ዘለዋ ኤርትራ ነታ ብዝሒ ህዝባ ናብ 200 ሚልዮን ገፁ ዝኸይድ ዘሎ ሃገር ባሕሪ ክትከልእ መጎታዊ ይኮነን ክብል ገሊጹ ነይሩ እዩ። ብርሃኑ ጁላ ኢትዮጵያ ብዘይ ባሕሪ ንዝተረፍዋ ዝበሎም ብስም ዘይጠቀሶም ሓይልታት ወፃኢ ብምውቃስን ነቲ ኣብ እዋን ዝነበረ መንግስቲ ኢትዮጵያ ዝነበሩ ሰበስልጣን ኤርትራ ምስ ወደባታ ክትንፀል ምፍቃዶም ኣደናጊሮም እዮም ክብል ከሲሱ። እቶም 67 ዓመታት ስርሖም መሬት ተኸቢብና ክንተርፍ ዝገበሩና ጸላእቲ ስርሖም ቀፂሎም ኣለው። ንሕና ሰበስልጣን መንግስቲ ጌጋ ፈፂምና ምስቲ ኤርትራ ክትንፀል ከላ ኣብ ዝነበረ መንግስቲ ኢትዮጵያ ተሓባቢርና ክንከውን ንኽእል ኢና። እንተኾነ እቶም ቀንዲ ወነንቲ ናይቲ ኢትዮጵያ ብመሬት ናይ ምዕፃው ኣጀንዳ
እቶም ታሪኻዊ ጸላእትና እዮም ኢሉሎም እንተኾነም እቶም ጸላእቲ ዝበሎም ወገናት መን ምዃኖም ብስም ኣይጠቐሰን እንተኾነም ኣቐዲሙ ንኤርትራን ግብፅን ታሪኻዊ ጸላእቲ ኢትዮጵያ ክብል ገሊጽወን ነይሩ እዩ እቲ ኣዛዚ ሰራዊት ጠለባት ሃገሩ ብኸመይ መንገዲ ከረጋግጽ ምዃኑ እኳ ብግልፂ እንተዘይጠቐሰም ሓይልታት ምክልኻል ክነሐይል ምዕባለና ክነቀላጠፍን ኣፍ ደገ ባሕሪ ክነውሕስን ኢና ብምባል ተመባፂዑ ከም ዘሎ ዝፍለጥ እዩ ሕጋዊ ታሪኻውን ፖለቲካውን ምኽንያታት ካብ ምዃን ሓሊፉ ጉዳይ ባሕሪ ንዓናን ኢትዮጵያውያን ጉዳይ ህልውና እዩ ክብል ገሊጹ ልዕሊ 130 ሚልዮን ህዝቢ ካብቲ ብ60 ኪሎ ሜትር ዘይርሕቕ ኣፍ ደገ ባሕሪ ኣርሒቕካም ክሳብ ሞት ዘስዕብ ዓፊንካ ክተንብሮም ሳዕቤኑ ንመላእቲ ዞባ ጽቡቕ ክኸውን ኣይክእልን እዩ ክብል ገሊጹ ኣብዚ ኣጋጣሚ እምበኣር ነቶም ኣብቲ ዞባ ዘለዉ ኣሕዋትና ዝበሎም ማለት ንኤርትራውያን እዩ ካብ ድርቅና ዝመልኦ ውሳኔታት ክቁጠቡን ተፈጥሮ ዝሃበና ብመትከል ሂብካ ምቕባል ክንካፈል ምግንዛብ ግቡእ እዩ ክብል ኣጠንቂቑ ፊልድ ማርሻል ኣብ ሰነ 2025 ኣብ ዝሃቦ ተመሳሳሊ መግለፂ እውን ብቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ናብ ስልጣን ምስ መፀም ናይ ኤርትራ ጉዳይ ስለዝተመሓየሸም ምስኦም ብሓባር ክንሰርሕ ኢና ኢልና ባሕሪ መስሪትና ክብል ብርሃኑ ጁላ ተዛሪቡ ሓይሊ ባሕሪ ዝመስረትና ናብኡ ናብ ቀይሕ ባሕሪ ንምእታው በየናይ ኣገባብ ኢና ንኣቱ ክብል ድሕሪ ሕጂ ዝረኣዮም ክኸውን ድማ ገሊጹሎም ጸጥታውን ውሕስነትን ባሕሪ ኢትዮጵያ ዘለዎ ኣገዳስነት ምጥቃስ ድማ ንሰጊ ኢና ናይ ባሕሪ ጉዳይ ይምልከተና እዩ እዚ ኢና ድማ ንከታተሎ ዘለና ክብል ገሊጹሎም ክቡራት ተኸታተልትና ጉዳይ ቀይሕ ባሕሪ ብናይ ኢትዮጵያ ዝወፁ መግለጽታትን ሰበስልጣን ዝበልዎም መግለጽታትን ክንገልጸልኩም ጸኒሕና ናይዚ መቐጸልታ ድማ ከምኡውን ናይ ኤርትራ መግለጽን ብጉዳይ ቀይሕ ባሕሪ ኣብ ዝመጽእ ግዜ ክነቕርበልኩም ኢና ሰናይ ምክትታል